الفيروس تبهلت قلعة كل جزء هافتام ناي مخان هك النبرة نزي دما قلل زبدا من قد زمرتات اتلقل ممرعي نوعو إلى زي كبرتون زي كونت نقر أي نبرن كساق على دي يخول نزبل دما كساب متقرشتا تقاتلني سلام كم يهلهم لما عنتون كل جزء كام تزقبرو حريف زخونة فيلمي حيزلكم مزيالله سابسكرايب بمقبر بيتساب كونوا إنا بالخو نابلا لما عنت فيلمنا كسقاقركم فيلمنا أنت جمر حجون كم تستلمد الفيرا لما عنتون بحلما اتلقل دريو كابو مسحفتان أدي أن بحبار بمخوان نبتي أدي أستمر أي تحدش ساب مسؤول منبر يغدا اتي ساب أيون أغنت زتبها القلعة نبرته بزي مخنيات الفيرا انجرا حفتون تركب أغنس وناب كزا مسقاتيتن النازرت جزء انترين بتوساقي حادث بتلالين ازي قلعة ايزي كيبال كيف يدما زحلي الفيرا أبكفلا كوف إلى برحوق نايتيلو الجزاء الرأي كابو الفيرا إني راح أفتح بقلتي نتيلو الكتمرعي كم اتدالي تنقرها مشيت كل بيت سب تأكبو كيك قريبو حرف درار يبلعو أبزي مونغو أوتو أتيز بلعو مقبي حنقو أمو يموت أغنس تفوتي أبقى تسأل الفيرا ون بزخاء تعاقمين أغنس كذا سأنا عاتفتن أغنس ونوز اللي أيتجاجغني إنا بلت نا الفيرا كل جزء برا بتوساخي نتحزن ما نمستردق زلو أي مثلا إتي سب أي إذا سبيتي استمرعيا جنزب ألو وإلو حاسبو كام زنبرا تقلز الله الفيرا ون إنها دمت كيدا نأدئا إتي سب أي دخا كام زغوانا تنقرا إتي سب أي بزح عدا قدي في اللين سلاز موتا إتوم طبقاتات جنزب أمسي إنا بلو نناي الفيرا عدا إيش أنقوا نساون اتي سب اي كساب زقبر اي سنحتن عدون مغفل حدا اقحو تشيط اتوم طبقاتات مسكدو ريبكاس تسبيت تهوات كمزي سلا زي نبره ازيا سنبيدا نفسات حتات ودو الفيرا ون ادي ان محبحب نمصنعن ان فتنتها اديه اي تحسبي كابزي انو صلو زخونه منقدي اي سانن تبلا انت يفلت اتلو قلت تمرعي اكو هيوتنا قيريو ريبكا قوالا نتيلو ازيا مسليت كام زخونات تفلتيها الفيرا جن اتيلقل كمرعي اي إلا قرصات العلايا أجنس ون أبتيز موتناي أبو أريسا تقا مثل لا يتجمر فتار أبي زحاشي وتفتر لي النابلات لفتاريات لمن بزح كيس أنحت فتاريات قرطها السمعي مثل اتيلقل أبتي بيت منقس زدالو بروغرام سلازلو نابتي مدلو ملئت بيتساب يسوع اتيلقل ازي بروغرام زدالو نعو سبيتك تخون استخال قوال نممرازيو الفيرا ون اتس أوعيد تحرم قبالا أبتي كتما قالو ناوز بهالحكيم تخيج اتي حكيم كعا أبسن غيزو لحاسن انت وسيقنايو أبقز كيزو لتقري انت قالعلنايو أزغي قنجو كتخاني اخي يبلا أبتي دقس كابزلو أولي دامي اخي مرأي أي كبدك أدي آدما كامتي تبلو زلخا قنجو استخون انت خوينا دعا نسخا زحتت كايو كنزاب عزفك خفلكاي كامتي استبالي نايسنا حاسن يوز أفنجان إشتي تفتف زبالة سلا زخونة أفنجان قطن مبال سيرجري مسرح يجمر نستوسن أجزاء أفنجان قطن قبل حاسين يقبر الله كلن أولد نتي بروغرام دانسي إنا تلما مدى سلا زنبرا مبزحتين أولد نبيت مرتقاتين الفيرا ون أبزي بيت مرتي تمزكي بايا أبزي بروغرام بزقباء دانسي زخلان قنجة أول تمرتن أبتي زقبر بارت مخفتي دانس نخقبرا عدلي وابن إزي دما بتلقل نمرأي صبقا قد أمي الفيرا أبتي مخفتي دانسي المستاف أزياد هانديايا إتا ناي دانسي ممهرن أبناي الفيرا فينج أزول لحاسين ترقيمو ندحت كتخيج تقبرا الفيرا أبتي ناي مترشتا مسرعين تتخيج أزي خفأ نبعلا زرخبتون مستن حمقات مسرعيو أبدرار ساعات عادي أن خيترا قد استقربل لحدا مقبتات يركب أجنس ونسني أبو أبري كونتات تتسب ناي أجنس إنجر أدي أريب كادما ناي أبوخيك أبري سنسرعات نمفصم جزي بلين ناي تيل البروغرام يحلف مو بدحريقو أبوخيك قبريو تبلا حجي تخراتي أبقالي نتيلو الكاميرا عايز دلي نسخون أبز حجي أبيدنا زول لجنزبو حرس لازخونا كداون تقي مسحف تقي نتغير قد خدن تبلا ناي إنجر أدي أنجرنا أجنس أزي حرقة درار كيبلعت أزي حريقة كابتي تربيزات تسق إتا ناي دانسي ممهرن نتلقل كمي إلي ناي كبر سلامتها كقربا كام زلون إنا مهرة تانية
قتلن خغعዛ ምእንታን ኣብ ናይ ኩለን ኣዋልድ ርእሲ መጽሓፍ ገይራ እቲ ደረጃ ተመላለሰን ኣብ መጠረሽታ ኣብቲ መኽፈቲ ዳንሲ ዘቕርባ ኣዋልድ ይመረጻ ኩለን ኣብቲ ዝወፀ መዋዓውዒ ሽመን ንምርኣይ ይሃድማ ኣልቫይራ ሽማ ዝረኸበቶ ኣብ መጠረሽታ እዩ ከምኡ ኮይኑ ግን ዝተዋሃበ ዕድል ብዝግባእ ንምጥቃም ወሲና እያ ኣዝያ እውን ትሐጎስ እታ መምህር ብዝተኻለ ዓቕሚ እቲ ዳንሲ ነተን ቆልዑ እናርአየተን እያ እቲ ናይ መጀመርያ ዙር ድሕሪ ምርኣያ ደጊሙ ዘርኤኒ መን እዩ ኢላ ተሓትት ኣልቫይራ እውን ኣነ ከርእየኪ ኢላ ኢዳ ተውፅእ እታ መምህር ብናይ ኣልቫይራ ኮንፊደንስ ኣዝያ ትገርም ብዝገርም ኩነታት ኣልቫይራ ከይተሰሓሓተት እቲ ዳንሲ ደጊማ ትድንስ እታ መምህር ከዓ ጽቡቕ ክእለት ኣለኪ መልክዕኻ ግን መጽለይቲ ኸተብላ ኣብዚ ጉጅለ ዝኣተት ክእለት ስለ ዘለዋ ዘይኮነትሲ ኣዲኣ ነታ መምህር ብዙሕ ገንዘብ ስለ ዝሃበታ እዩ ኣልቫይራ ንባዓታ ዋላ እኳ እንተመፀ ኣይብኸየትን ውሕድ ኣቢላ ትሕልፎ ካብኡ እታ መምህር ኣግነስ ንኽትድንስ ትገብራ ምሸት ኣልቫይራ ነቲ ፕሮግራም ዝተኸደነ ክዳን ይመጽ እንተኾነ ግን እቲ ክዳን ኣዝዩ ፀቢብዋ እዩ ሕጂ እውን ኣይቀጠነትን ዘይቀጠነትሉ ምኽንያት ድማ ለይቲ ለይቲ ተሓቢኣ ምቁር ነገር ስለ ትበልዕ እዩ ኣልቫይራ በቲ ነገር ኣሜራ ናብቲ ናይ ዳንሲ ቤት ትምህርቲ ሓላፊ ትኸይድ እሞ ክትበክ ትጅምር ኣብ ኣፍንጫኣ ዝነበረ ሓፂን ኣውፂኣ ቁስላ ተርእያ እታ መምህር እውን ንስኺ ጠንካራ ኢኺ ተስፋ ከይትቆርጥ ትብላ ንእሽተይ ነገር እውን ህያብ ትህባ ኣልቫይራ ምስ ንእሽተይ ሓፍታ ኣልማ ብሓባር ብምዃን ናብ መዘናግዒ ይኸዳ ኣልቫይራ እውን መምህራ ዝሃበታ ህያብ ንሓፍታ ተርእያ እቲ ህያብ ድማ ናይ ጎንደራ እንቋቑሖ እንትኸውን እዚ እንቋቑሖ እንተውሕጥክዮ ኣብ ውሽጢ ይፍልፈል እሞ ንስኺ ዝተበልዕዮ ምግቢ ንሱ እውን ይበልዕ በዚ ምኽንያት ኣይትረጉድን ትብላ እሞ ኣልቫይራ ንኣዲኣ ከይተናገረት እቲ እንቋቑሖ ንምውሓጥ ወሲና እያ ካብኡ እቲ ንጉስ ክምርዖዮ እየ ኢላ እናሓለመት እያ እቲ ልዑል ምስ ተመርዓኽዎ መድሓኒት ወሲደ እዚ ነገር ካብ ውሽጠይ ከውፅኦ እየ እናበለት እያ ኣልማ እውን እቲ ትገብሮ ዘላ ነገር ትኽክል ከም ዘይኾነ እናነገረታ እያ በዚ ምኽንያት ኣብ ክልተ ኣሕዋት መንጎ ቆየቓ ይለዓል ኣልማ ከም ገለ ኢላ ሓፍታን ከይትውሕጦ እንተገበረት ኣይሰምዐን ኢላ እቲ እንቋቑሖ ተውሕጦ በዚ ኣጋጣሚ ኣብቲ ጫካ ውሽጢ ከለዋ ሓንቲ ዑፍ ናብ መሬት ትወድቕ ኣልቫይራ እታ ዑፍ ናብ ዝወደቐቶ ቦታ እንትኸይድ ነቲ ልዑል ትርእዮ እቲ ልዑል እውን ኣብ ሃደን እዩ ነይሩ ናይቲ ልዑል ያዕርኽቲ ንኣልቫይራ እንትርእይዋ ብኣኣ ምቕላድ ጅምሩ ከምዚያ ዓይነት መጽልኢት ጓል ርኢኻ ዶ ትፈልጥ ይባሃሉ ኣልቫይራ እውን ኣዝያ ተሸማቒቓ ተሃድም እንተኾነ ግን ሕጂ እውን ተሓቢኣ እቲ ልዑል ብርሑቕ እናረኣየቶ እያ ምኽንያቱ ኣልቫይራ ነቲ ቆልዓ ኣዝያ እያ ትፈትዮ ምሸት ኣልቫይራ ናብቲ መሕደር ከፍቲ እንትትኸይድ ንኣግነስ ኣብኡ ትረኽባ ኣግነስ ምስቲ ከፍቲ ዝሕሊ ወዲ ጽቡቕ ግዜ እናሕልፈት ትረኽባ ኣልቫይራ እውን ዝረኣየቶ ነገር ንኣዲኣ ትናገር ናይ ኣግነስ እንጀራ ኣዲኣ እቲ ዝተፈጥረ ነገር እንትሰምዕ እቲ ቆልዓ ካብ ስርሑ ተባርሮ እሞ ኣግነስ ሰራሕተኛ ክትገብራ ትውስን ኣልቫይራ ሕጂ ዝበልዓት እንተበልዓት ስለዘይትረጉድ ዝደለየቶ ነገር ስቂላ ትበልዕ ድሕሪ 3 መዓልቲ ኣብ መጠረሽታ ኣብቲ ቤተ መንግስቲ ምድላው ዝግበረሉ መዓልቲ ይበጽሕ ናይ ኣልቫይራ ኣፍንጫ ቁስሊ እውን ይደርቕ ኣልቫይራ ኣዝዩ ብዝደንቕ ኩነታት ቀጢና እያ ኣብቲ ገዛ ዘለዉ ሰራሕተኛታት ብምልኦም ስለ ዝተባረሩ ኣግነስ ንብሕታ እቲ ናይ ገዛ ስራሕ ኣብ ምስራሕ ትርከብ እቲ ዝገርም ነገር ኣልቫይራ ንቁንጅና ኢላ ዝትገብሮ ነገር ኣብዚ ኣየብቃዕን ኣልቫይራ ናይ ዓይንታ ሽፋሽፍቲ ኣዝዩ ንእሽተይ ስለ ዝነበረ ብሰርጀሪ ዓበይቲ ሽፋሽፍቲ ይግበረላ እዚ ሰርጀሪ ዝተገበረላ ቁስሊ ኣዝዩ እናቐንዝያ እንትኸውን ይኹን እምበር እቲ ልዑል ንምምርዓይ ዘይትገብሮ ነገር የብላን ኣብ ውሽጣ ዘሎ ጎንደራ ኣዝዩ ስለ ዝዓበየ ምግቢ ኣምፂ እናበለ ኣዝዩ ይቸግራ ኣብቲ ዝቕፅል ልምምድ ኣግነስ መርሓይት ኮይና እቲ ዳንሲ ክትድንስ ከም ዘይትኽእል ነታ ናይ ዳንሲ መምህራ ይንገራ በዚ ድማ እታ ናይ ዳንሲ መምህር ኣዝያ ትሓርቕ እታ ሰበይቲ ካብ ካልኦተን ዝተፈለየ ታለንት ስለ ዝነበራ ከይፎተየት ብግዲ ናይ ኣልቫይራ ትመርፃ ሓደ መዓልቲ ምሸት ከምቲ ዝተለመደ ኣልቫይራ ነብሳ እናተሓፀበት ከላ ኣግነስ ፓስታ እናብልዕታ እያ ካብኡ ኣግነስ ናይ ኣልቫይራ ፀጉሪ ትርኢ እሞ ፀጉርኺ እንታይ ኮይኑ እናተነፀለ እዩ ኢላ ትነግራ ፀጉራ ዝንቀል ዘሎ እቲ ዝበልዐ ምግቢ ኣብ ውሽጣ ዘሎ ጎንደራ ቀዲሙ ስለ ዝበልዐ እዩ ኣዲኣ ሪብካ እውን ጓላ ኣብቲ ፕሮግራም ዝተኸደነ ከባድ ክዳን ክተስርሕ ስለ ዝደለየት ክዳን ሰፋይ ናብ ገዛ ትፀውዕ
ኣልቫይራ ኣግነስ እናሓገዘታ እቲ ክዳን ትዕቅኖ እቲ ክዳን ሰፋይ ንኣግነስ ገና ምስ ረኣያ ስለ ዝፎተያ ንሳ ግን ድፍእ ተብሎ ስለ ዘይደለየቶ እቲ ሰብኣይ ኣዝዩ ንኽደልያ ትገብሮ ኣልቫይራ ፀጉራ እናተቆራረፀ ስለ ዝኾነ ዊግ ኣምፂኡ ኣብ ርእሳ ይገብረላ ለይቲ ኣልቫይራ ከምቲ ዝተለመደ ጠሚዋ ካብ ኩሉ ዝተረፈ ምግቢ ኣኻኺባ ትበልዖ ኣግነስ ድማ ናይ ቅድም ናይ ኣዲኣ ክዳን ካብ ሳንዱቕ ተውፅእ እሞ ኣብቲ ፕሮግራም ንሱ ተኸድና ክትኸይድ እናተዳለወት እያ ኣልቫይራ እውን እዚ ርእያ ብምሕራቕ ኣግነስ ናብቲ ፕሮግራም ክትኸይድ ስለ ዘይደልየት እቲ ክዳን ተቐዶ ኣግነስ እውን ኣዝያ ሓሪቓን ኣማሪራን ናብቲ ዝተቐብረ ናይ ኣቦኣ ሬሳ ትኸይድ እሞ እናበኸየት ኣቦ ድቃስ ይወስዳ ካብኡ ንኣዲኣ ብሕልሚ ትረእያ ኣዲኣ እውን ምንም ኣይትሕሰቢ ኣነ ሓሪፍ ክዳን ከስርሐልከ እየ ትብላ ኣግነስ ካብ ምድቃሳ እንትተስእ ዝረኣየቶ ክትኣምን ኣይከኣለትን ደስ ዝብል ክዳንን ጫማን ተሰሪሑላ እዩ እንተኾነ ግን ቅድሚ 6 ሰዓት ናይ ለይቲ ክትምለስ ኣለዋ ኩሎም ናብቲ ድግስ ንምኻድ እናተዳለወ እዩ ኣልቫይራ ናይ ቁንጅና ነገር ከምቲ ናይ ቀደም ኣይተሓሰበን ቆንጆ ኮይነ እየ ኢላ ተሓስብ ዝተሓሰሰባ ነገር ኣግነስ ምኻዳ እዩ ኣግነስ እውን ስለ ዘይትኸይድ ተሓጒሳ እያ ኣልቫይራ ምስ ኣዲኣ ብሓባር ብምዃን ናብቲ ናይ ልዑል ቤተ መንግስቲ ገዛ ይኸዳ ኣልቫይራ ኩሉ እንትርእያ ምንም ዝወፃ ቆልዓ ኣይኮነትን ኣዝያ ቆንጆ እያ ኣብኡ ንዘለዉ ዕድማት ንባዕላ ምስ ኣላለየት ናይ ዳንሲ ፕሮግራማ ንምቕራብ ምድላው ትጅምር ኣልቫይራ ኣዝዩ ብዝገርም ኩነታት እቲ ዝደለለወትሉ ዳንሲ ነቶም ዕድማት ተቐርብ ኩሎም ድማ ብኽእለታ ይግረሙ ዳንሳ ድሕሪ ምቕራባ ክዳና ተቐይር እሞ ናብቶም ኣጋይሽ ትኸይድ ሪብካ እውን ኣዝያ ተሓጒሳ ንኣልቫይራ ኣዝዮም ብዙሓት ኣወዳት ይደልዩ እዮም ብተወሳኺ ምሳኺ ንምድናስ ሕቶ እናቕረቡ እዮም ትብል ካብኡ እቲ ልዑል ሓቢራቶ ዝትጨፍር ጓል ንምምራፅ ይወፅእ ኩለን ኣዋልድ እውን ተሪለን ነበራ ንኹለን ኣዋልድ እናረኣየ ናብ ኣልቫይራ እናመፀ እዩ እቲ ልዑል ናብ ኣልቫይራ መፂኡ ብሓባር እንደንስ ይብላ ንሳ እውን ኣዝያ ትሰንብድ ምስ ኣዝያ ትፈትዮን ኩሉ ግዜ ምስ ትምንዮ ሰብ ምድናስ ንዓኣ ኣዝዩ ዓብዪ ነገር እዩ ብዙሕ ከይፀንሖ ሓንቲ ቆንጆ ጓል ትመፅእ እሞ ናይቲ ልዑል ቀልቢ ትስሕቦ እቲ ልዑል ንኣልቫይራ ገዲፉ ምስታ ጓል ምድናስ ይጅምር እዛ ጓል ሰማያዊ ክዳን እያ ተኸዲና ገፃ ከይትረአ ድማ ተሸፊና እያ ኣልቫይራ እቲ ልዑል ንዓኣ ገዲፉ ናብ ካልኦት ጓል እንትኸይድ ኣዝያ ትሓርቕ ኣብ ውሽጣ ዘሎ ጎንደራ ኣዝዩ እናዓበየ ስለ ዝመፀ ጽቡቕ ስምዒት ኣይስምዓን ነይሩ በዚ ምክንያት ሃዲማ ከይዳ ትሕባእ ኣዲኣ እውን ተኸትላታ ከይዳ ንኣልቫይራ ክትፀናንዓ ትፍትን ኣልቫይራ እናደጋገመት ንኣዲኣ ክመውት እየ ትብላ ነበረት ሪብካ እውን እቲ ልዑል ገዲፍዋ ስለ ዝኸደ ብኡ መሲልዋ ንበዓልካ ኣክቢ ካልኦት ብዙሓት ሃፋትም ኣወዳት ንዓኺ ክምርዓዩ ዝደልዩ ኣለዉ ትብላ ካብኡ ኣልቫይራ ከም ገለ ኢላ ናብቲ ኣዳራሽ ተመልሳ ትኸይድ እሞ ምስ ዝተፈላለዩ ሃፍታማት ሰባት ምድናስ ትጅምር ይኹን እምበር ዓይና ግን ኣብቲ ልዑል እዩ ዘሎ ኣብ መጠረሽታ ኣልቫይራ ገፃ ሸፊና ዝመፀት ጓል ኣግነስ ምዃና ትርኢ ኣግነስ እውን መነታ ከም ዝተፈልጠ እንትርዳ ቅልጥፍ ኢላ ካብቲ ቤተ መንግስቲ ትወፅእ ኣግነስ ክትወፅእ ከላ ናይ ሓደ እግራ ጫማ ገዲፋቶ ትኸይድ ብዝሕዝን ኩነታት እቲ ልዑል ንዓኣ ከይረኸባ ተሪፉ ሓደ ጫማ ሒዝዎ ይምለስ እቲ ልዑል ነቲ ጫማ ልዕል ኣቢሉ ናይዚ ጫማ በዓልዋና ኣልሸ ረኺበ ክምርዓያ እየ ይብል ኣልቫይራ እውን ናብ ገዝኣ ምስ በፅሐት ኣዝያ ሓሪቓ ነቲ ልዑል መንጢልኽኒ ኢላ ንኣግነስ ክቐትለክ ኢላ ምፍራሕ ትጅምር ብተወሳኺ ናይቲ ጫማ ሓደ እግሪ ሃብኒ ትብላ ኣብዘን መንጎ ክልተ ኣሕዋት ሓያል ግጥም ይለዓል እሞ ኣብ መጠረሽታ ኣልቫይራ እቲ ጫማ ትቕበላ እታ ኣደ ኣብቲ ፕሮግራም ዝተላለየቶ ሓደ ሃፍታም ወዲ ሒዛ ትመፅእ ኣይትረብሻኒ ኢላ እቲ ነገር ሸለል ትብሎ ኣልቫይራ እቲ ጫማ ምስ ተቐበለታ እቲ ጫማ ንምግባር ትውስን ይኹን እምበር እቲ ጫማ ግን ነታ እግሪ ኣዝዩ ንእሽቶ እዩ ኣልቫይራ ሕጂ እውን ከምኡ ኮይኑ እንከሎ ሰላም ኣይረኸበትን እግራ ገጅፍ ስለ ዝኾነ እቲ ልዑል ነታ ከም ዘይኸውን እንተረጋግፅ እግራ ንምቑራፅ ትውስን ኣልቫይራ ዓብዪ ካራ ትሕዝ እሞ እግራ ምስቲ ጫማ ብሓባር ምዕቃን ትጅምር ካብኡ እግራ ትቆርፆ ኣልቫይራ እዊ እንትትብል ኣልማ እንታይ ተፈጢሩ ኢላ ትመፅእ ኣዲኣ እውን ምስቲ ሓድሽ ወዲ እንታይ ከም ዝተፈጥረ ንምፍላጥ ብሓባር ይመፁ እቲ ሰብኣይ ኣልቫይራ እግራ ቆሪፃ ብዙሕ ደም እናፈሰሳ እንትርኢ እብስስሒት ይወድቕ ኣዲኣ እውን መድሓኒት ድሕሪ ምሃባ ዝተሰሓተ እግራ ከም ዝቆረፀት ትርኢ
إتي لقول زحادو جاما نا يمانا إقريو سلازي نسو زعقنك يمانا إقر خيو نساقن زغرزكيو ساقاما إقر خيو تبلا ألما عديات أو نمبال أنت فتن يخون نمبر أي كالتن إتا أدون ألفيرا نتي لقول كتمر عيو أزيو دس زبلا شعو معات مشت ألفيرا حدا زقرم حلمي تري إتي لقول مسيو إتي جاما يعقنا أمو نسخي ناتي حسيتي إخي أنت بلا تري كان بدك أسا أنت تزرعيتو نجرجن أزي إذا سنبت كلتيو أجراون تقاريز نبره إتي لقول بجزء إن خدج أما أن عك أنا سلاز نبره الفيرا إتيج أما نمعك أن نتجوت تتون تخيد أجنس ون الفيرا تريامو منم نجر كيبلت نتي لقول إتاقول أنا إيان مبال نبدأ جتوز الفيرا أزي بزحزن كنتات سبعيك خوني زبالة سب ننجر حفتا يمرع الفيرا نتيلو الكتب زي خونتن زي قبرتها نجر أين برا كوين نجن نبعلان من نتانيا سينوها الما نحفتا كاملت مسآت السئتا مجمرا خن قبرو زلنا نجر أبوش تغن زلو قوندرا موسى أي تبلا كابو مدحين تهبا أمو الفيرا فوميت مبال تجمر أما ترشتا أتي إنقاق حكوين استوحات نجر أزيو جيجف كوينو كاب أفاي وز حافتا أتي نجر كاب أفا أنا قوتت بزوز التقصري فرحان سنبادان أنا وسخي مزد أمت ريشتا آلما كابناي أدي أكفلي استفلالي مجايز تتسرق مو مس حافتا الفيرا كاب جزاي تفا أجنس ونتي الأولت مرعي أمو إتيز موت أبا بخبرن سنة سرعة تقبره ناي أبا أجزا كاب إنجرا أدي توستو بتحقوال سن فقرن مستيلو المنبر انت جمر النار إينا فيلم ناوني ودا كساب حجي حبيركم مني سلاز أنحكم كاول بيه مسكن بحري فيلمي كساب نراخبون سسنايو نعاخم يغن